ሰላምታይ ተቐበሉ ዝኸበርኩም ተኸታተልቲ መደባት ቴክ ኢንሳይት ኤርትራ፣ ከመይ ቀኒኹም? ኣብ ናይ ሎማዓንቲ መደብና ብትሕዝትኡ ፍልይ ዝበለ ሓደ መደብ ሒዘ ቀሪበ ኣለኹ። ንሎማዓንቲ ትንተና ኣብ ናይ ቴክኖሎጂ ኣርእስታት እዩ ክህልወና። ንሎሚ ሓቢሩ ምሳይ ነዚ ትንተና ንኸካይድ ዓዲመዮ ዘለኹ ድማ ወዲ 14 ዓመት ተምሃራይ ሻምናይ ክፍሊ ዝኾነ ተምሃራይ ፍናን ኣስፍሃ እዩ። ተምሃራይ ፍናን ኣስፍሃ ብዙሕ ግዜ ኣብ መደብ ቴክ ኢንሳይት ኤርትራ ኣብ ዝሰርሓሉ እዋን ብዙሕ ግዜ ርእይቶታት ኣብ ምሃብ፣ ሕቶታት ኣብ ምሕታት፣ ወዘተ ነዊሕ ዓመታት ክከታተሎ ዝጸናሕኩ ቆልዓ እዩ። ከም ውጽኢቱ ድማ ንሎማዓንቲ ኣብ ዝተፈላለዩ ኣርእስታት፣ ብፍላይ ኣብቲ ብዙሕ ግዜ ንሕና ንትንትኖ ናይ ኣርቲፊሻል ኢንቴሊጀንስ፣ ናይ ማሽን ለርኒንግ፣ ናይ ሳይበር ሰኪሪቲ ወዘተ ዝብሉ ዘመናውያን ናይ ቴክኖሎጂ ዛዕባታት ኣተኪሩ ሰፊሕ ትንተና ክህብ ከም ዝኽእል ምስ ተዓዘብኩ፣ ንሎማዓንቲ ከም ጋሻ ክኸውን ዓዲመዮ ኣለኹ። ብዙሕ እዋን ተምሃሮ ኮይኖም፣ ብፍላይ ተምሃሮ ካልኣይ ደረጃ ኮይኖም፣ ወላ እውን ትሕቲኡ ኣብ ዘለዉ ብዙሓት ህጻናት፣ ብዙሓት ቆልዑ፣ ብዙሓት ተምሃሮ ኣብ ብዙሕ ኣርእስታት ይዘራረቡኒ፣ ብቴክስት፣ ብኣካል፣ ብቴሌፎን ንዘራረብ ከም ምዃንና መጠን፣ ኤርትራ ኣብ ከምዚ ዝበለ ኣብ ተምሃሮ ዘለዋ ሓይሊ፣ ዕምቆት ናይ ንቕሓት ናይ ቴክኖሎጂ ክሳብ ክንደይ ሰፊሕ ምዃኑ ንሎማዓንቲ ሓደ ኣብነት ክኾነና ኢለ ዝወሰድክዎ ተምሃራይ ፍናን ኣስፍሃ እዩ። Yo, listen up, Eritrean youngsters, I got something to say. Gonna give you the scoop, tech news coming your way. Tech Insight Eritrea, the show you can't miss. Bringing your technology solutions straight to your fingertips. We got the latest updates, we got it all covered. From smartphones to software, we got you discovered. No need to search the web, we got you sorted. Tech Insight Eritrea, we keep you supported. ተምሃራይ ፍናን ኣስፍሃ ሕጂ ጀነራል ናይ ሻምናይ ክፍሊ ወዲኡ መጺኡኒ ተራኺብና ኣለና። ተምሃራይ ፍናን እንቋዕ ደሓን መጻኻ። ከምቲ ኣቐዲምና ዝተዛረብናዮ ብዛዕባ ሎማዓንቲ ስፍሕ ዝበሉ ዛዕባታት ብዛዕባ ናይ ቴክኖሎጂ ኣርእስታት ኢና ከነካይድ። ምስ ድሕረ ባይታኻ ምስ ተዓዘብትና ጸኒሕና ክንዛረቦም ኢና። ብቐጥታ ናብተን ቀዳሞት ኣርእስታት ኣዳልየን ዘለኹ ምእንቲ ክኸይድ፣ ብዛዕባ ኣርቲፊሻል ኢንቴሊጀንስ ክንጅምር። ኩሉ ግዜ ከም ንፈልጦ AI ክንብል ከለና ኣብዚ እዋን እዚ ካብቶም ዓበይቲ ዛዕባታት ናይ ቴክኖሎጂ እዩ ኮይኑ ዘሎ። ብፍላይ ካብ 2022፣ 23፣ ሕጂ ድማ 24 ድማ እቲ ዕቤቱ ቅድሚ ሕጂ ተራእዩ ዘይፈልጥ ምዃኑ ብዙሕ ግዜ ኣብ ናይ ቴክኖሎጂ መደብና ክትንትኖ ጸኒሐ። እስኻ እውን ምሳይ ኢኻ ትኸይድ፣ ብዙሕ ኢኻ ትከታተሎ እሞ፣ ብዛዕባ ኣርቲፊሻል ኢንቴሊጀንስ ከም መበገሲ ምእንቲ ክኾነና እንታይ ክትብለና ትኽእል? ድሕረ ባይታ ናይ ኣርቲፊሻል ኢንቴሊጀንስ እንታይ እዩ? ብኸመይ እንዳማዕበለ እዩ ከ ኣብዚ ዘለዎ ደረጃ በጺሑ? ሕጽር ኣቢልካ ክትገልጸለይ። ሕጂ ኣርቲፊሻል ኢንቴሊጀንስ ማለት ሰብ ሰርሖ ብልሒ ማለት እዩ። ሕጂ ኣርቲፊሻል ኢንቴሊጀንስ ካብ 1944 ተጀሚሩ። መጀመርታ ግን ነታ ሰብ ሰርሖ ብልሒ ትብል ወይ ኣርቲፊሻል ኢንቴሊጀንስ ዝበል ሽም ጆን ማካርቲ ማለት ኣብ 1956 ሂብዋ። ሕጂ ካብ ቀደም እቶም ሰባት ከመይ ጌራ ሓንቲ ኮምፒውተር ከም ትሓስብ፣ እንታይ ከም ትገብር ከም ትኽእል ይሓስቡ ነይሮም። ማለት ካብ ናቶም ትቦም፣ ካብቲ ናትካ ንስኻ ትቦም ዳታ ማለት እዩ፣ ወይ እቲ ንስኻ ትቦም ሓበሬታ፣ ከመይ ጌራ ካብቲ ንስኻ ትቦ ሓበሬታ ተመርኪሳ ናታ ውሳኔ ከም ትወስድ ማለት እዩ። ሕጂ ደድሕሪኡ ግን ሰለስተ ዓይነታት ናይ ኣርቲፊሻል ኢንቴሊጀንስ መፅዩ። ከም ማሽን ለርኒንግ ኣሎ። ሕጂ ማሽን ለርኒንግ ሕጂ ካብቲ ቀንዲ ኣብዚ ግዜ እዚ ዘሎ ቴክኖሎጂ ማለት እዩ። ደድሕሪኡ ከዓኒ እዚ ኮምፒውተር ቪዥን ማለት እዩ። ኮምፒውተር ቪዥን ማለት ሕጂ ከመይ ጌራ እታ ኮምፒውተር ስኒ ምስቲ ናታ ከባቢ ኣነጻጺራ ንዝኾነ ነገር በቲ ነናቱ ክስታይ ፈላልያ፣ ነቲ ነናቱ ዓይነት ፈላልያ፣ ካብኡ ከዓ ከመይ ጌራ ናታ ውሳኔ ወሲዳ ካብኡ ከመይ ጌራ ከም ተወግዶ ትውስን ማለት እዩ፣ ባዕላ እታ ኮምፒውተር ማለት እዩ። ሕጂ እዚ ኣንሱፐርቫይዝድ ንብሎ ማለት እዩ። ማለት ሰብሲ ዘይሕግዛ ወይ ናቱ ኣንሱፐርቫይዝድ ወይ ምቁጽጻር ዘይብሉ። ምቁጽጻር ዘይብሉ ንብሎ ማለት እዩ። ሽዑ እዚ ናይ ኣርቲፊሻል ኢንተሊጀንስ ከዓኒ ሰለስተ ዓይነት ኣሎ ናይ ኣርቲፊሻል ኢንተሊጀንስ ኣብዚ ግዜ እዚ መጺኡ ዘሎ ማለት እዩ። እቲ ሓደ እቲ ዊክ AI ዝበሃል ማለት እዩ፣ እቲ ዝደኸመ። ሕጂ እቲ ዝደኸመ ማለት ከመይ ማለት እዩ? እዚ ሰንቲመንት ኣናላይሲስ ነቲ ናይቲ ሰብ፣ ካብቲ እሱ ዝቦ እዚ ኢንፑት ወይ እቲ ዝህበካ ነታ ኮምፒውተር ዝባ ዳታ ስኒ ንዕኡ ትፈላልዮ ማለት እዩ። ፖዚቲቭ ድዩ ወይ ኣሉታ ድዩ ዋላስ ኣወንታ ድዩ ዋላስ ኣሉታ ትፈላልዮ ማለት እዩ። ሽዑ እዚ ሰንቲመንት ኣናላይሲስ ማለት ነቲ ናትካ ስምዒታሲ ትፈልጠካ ማለት እዩ። እቲ ካልኣይ ካን ኢሜጅ ክላሲፊኬሽን ነቲ ዝኾነ ስእሊ ስኒ ትፈላልዮ ማለት እዩ። መምስ ዓይነቱ ትፈላልዮ። ሕጂ ድሕር ኣብ መጀመርታ ኣብቲ ዳታ ሰት ናትካ ድሕር ናይ ስእሊ ናይ ፊዮሪ ሂብካያ፣ ካልእ ንዑ ዝመስል ስእሊ ድሕር መጺዋ ሽዑ ከም ኢንፑት ናብቲ ናይ ፍሎ፣ ናብቲ ፊዮሪ ኢላስ ትፈልዮ ማለት እዩ። እንድሕር ናይ ሴድያ ስእሊ ሂብካያ ንዑ ዝመስል ድሕር መጺኡ ናብኡ ኢላ ትፈልዮ ማለት እዩ። ሕጂ እዚ እቲ ዳታ ሰት ሰኽትባ ማለት እዩ ዝፈላለ። ሕጂ እቲ ዳታ ሰት እውን በቲ ናትካ ኮምፒውተርካ ዓይነትካ ይፈላለ እዩ ማለት እዩ። ድሕር CPU ድሕር ትጥቀም ኣለኻ ናይ 7 ቢልዮን ፓራሜተር ዳታ ሰት ክትባ ኣይትኽእልን ኢኻ። ዝወሓደ ትባ ማለት እዩ። ዝወሓደ ዝሃብካ ኢኻ እታ ኮምፒውተርካ ዝተወሰነ ፍልጠት ኣለዋ ማለት እዩ። ሕጂ እቲ ስትሮንግ AI ዝበሃል ካብቲ ዝበርትዕ ማለት እዩ። ሕጂ እዚ ክንገልጾ ዝጸናሕና ዊክ ወይ ድኹም AI ዝገብሮ እዩ። ማለት ድኹም AI እንተ ደኣ ዕምባባታት በይኖም፣ ሰድያታት በይኖም ኢልካ ንሰድያ ዝመስል ኣርኢኻዮ ይፈላሊ ጥራይ ክንብል ጸኒሕና ማለት እዩ። ስለዚ ናብቲ ስትሮንግ ክንከይድ ኢና፣ ናብቲ ሕይል ዝበለ። ኦኬ። ሕጂ እቲ ዊክ AI ማለት ናይ ማሽን ለርኒንግ ኣልጎሪዝም ንጥቀመሉ ማለት እዩ። እቲ ነቲ ኮምፒውተር ዘስርሖ እቲ ስቴፕ ባይ ስቴፕ ኢንስትራክሽን ዝበሃል እቲ ኣልጎሪዝም ሕጂ ብኡ ካልእ ዓይነት እዩ። እሱ ሕጂ ኒውራል ኔትወርክ ዝበሃል ይጥቀም። ኒውራል ኔትወርክ ማለት እዚ ኣብ ናይ ሰብ ሓንጎል ምሸ ኒውረንስ ኣሎ። ሕጂ እቲ ናቱ ኒውራል ኔትወርክስ ኣይጥቀምን እዩ ማለት እዩ። እቲ ናይ ዊክ AI ኢሉ ዝተሰርሐ በይኑ ኣሎ ማለት እዩ ማሽን ለርኒንግ ኣልጎሪዝም። ናብቲ ስትሮንግ AI ድሕር ኬድና ግን ጌና ኣብ ምምዕባል ዘሎ ማለት እዩ። ከም GPT፣ ዘን ጀነሬቲቭ ፕሪትሬንድ ትራንስፎርመርስ፣ ትራንስፎርመርስ ብዓቢኤን ኣለዋ። ዘን ጄማ፣ በርት፣ በርት ሕጂ እታ ካብተን መጀመርታ ዝነበራ እዩ ማለት እዩ። ካብቲ መጀመርታ ዝነበራ ፕሮጀክት ኣብ ስትሮንግ AI ካኒ ኣልፋጎ ትበሃል። እቲ ጎ ዝበሃል ጌም ኣብ ናይ 2012 ሻምፒዮን ዝኾነት ማለት እዩ። እታ ኮምፒውተር ባዕላ ማለት እዩ። ምስ ሰብ ተጻዊታ ምስ ሰብ ተጻዊታ ዝተዓወተት። ሽዑ እዚ ደድሕሪኡ ካኒ እዚ ስትሮንግ AI ዝበሃል ካኒ እቲ ሰልፍ ድራይቪንግ ካር ዝበሃል እቲ ባዕለን ዝዝወራ ብዘይ ሰብ ብዘይ ኣውቲስታ ማለት እዩ። እሰን ኣብ ስትሮንግ AI ዝበሃላ። ሕጂ እዚ ዝበሃለሉ ንምንታይ እዩ? እዚ ባዕለን ኣንሱፐርቫይዝድ ባዕልኻ ኣይኮንካን ዳታ ሴት ትበን፣ ባዕለን ካብቲ ኢንቫይሮንመንት ባዕለን ዳተማሃራ እየን ዝኸዳ። እተን ግን ካብቲ ዳታ ሴት ዝሃብካዮ ጥራይን ውሳኔ ዝወስዳ ማለት እዩ። ሕጂ ገሌን ኣለዋ ላርጅ ላንጉጅ ሞዴል LLM ከም በዓል GPT ዘይኮናስ እተን ላይት ዌይት ዝበሃል እተን ንኣሽቱ ጅሰን ካብ ዳታ ሴት ጥራይ ዝሃብካየን ዝገብራ ሽዑ ክሳይ ባዕለን ካብቲ ንስኻ ትበን ኢንፑት ኣይመሃራን እየን ማለት እዩ። እዚአን ግን ሪል ታይም ይመሃራ ማለት እዩ። ኣብ ናይ ንስኻ ትዛረበሉ ግዜስ ካብቲ ናትካ ኩዌሪ ባዕለን ኖውሌጅ ይወስዳ ማለት እዩ። ሕጂ እዚአን ኣብቲ ስትሮንግ AI ይወጻ ማለት እዩ። ስለዚ ሲ እንታይ ኢና ንብል ዘለና? ናይ ኣርቲፊሻል ኢንቴሊጀንስ ዓይነታት ክልተ እዮም ኢልና፣ ድኹምን ሓያልን፣ ዊክ ኤንድ ስትሮንግ። ክሳብ ሕጂ ገሊጽካዮ እንደላ ሓቂ ዶ? ዊክ ኤንድ ስትሮንግ ኢልና ድኹምን ሓያልን። እቲ ድኹም ካብ ዝሃብካዮ ሓበሬታ ተበጊሱ ድሰርሕ ድፈላልየልካ፣ እቲ ሓያል ወይ ስትሮንግ ንብሎ ዘለና ኸኣ ከም ዝገለጽካዮ ካብ ከባቢኡ ዝመሃር፣ ካብ ከባቢኡ ዝመሃር ምስ በዓል እዚ LLM ክትብሎ ዝጸናሕካ ዓይነታት ኮይኖም፣ እዘን ባዕለን ብዘይ ዘዋር ዝኸዳ መካይን እውን ኣብኡ ኣትየን ኣለዋ ኢና ንብል ዘለና ሓቂ። ስለዚ ሳልሳይ ኣለና ድዩ? ሳልሳይ ከኣ እቲ ሱፐር ኢንቴሊጀንት፣ እዚ ከማን ክሳብ ሕጂ ዘይተበጽሐ ማለት እዩ። ከመይ ጌራ እታ ኮምፒውተር ሲ ልዕሊ ሰብ ሓሲባስ፣ ነቲ ሰብ ሲ ተኪያስ ልዕሊኡ ከም ትሓስብ ማለት እዩ። ሕጂ እዚ ዋላ ሓንቲ ክሳብ ሕጂ ዋላ ሓንቲ ተሰሪሑ ዘሎ፣ ድሕር ከምኡ ተሰሪሑ ግን እታ ኮምፒውተር ልዕሊ ሰብ ስለ ትሓስብ ናይ ሰብ ጥቕመታት እውን ክወርድ እዩ ማለት እዩ። ብራቮ። ስለዚ እዛ ሳልሰይቲ ዝበልካያ እዚ ኣርቲፊሻል ሱፐር ኢንቴሊጀንስ ዝበሃል እዩ። ከምቲ ብዙሕ ግዜ ኣብ ቴክ ኢንሳይት ክንገልጾ ዝጸናሕና ኣብ ድሕሪ 30ታት፣ 2030ን ድሕሪኡ ክሳብ 2046 ኣብ ደሎ ክብጻሕ ተሓሲቡ ዘሎ እዩ ማለት እዩ። ብዛዕባ ኣርቲፊሻል ኢንቴሊጀንስ ብዙሕ ሓበሬታ ስለ ዘለካ ካልእ እንታይ ክትብለና ትኽእል? ኣርቲፊሻል ኢንቴሊጀንስ ሕጂ ክስታይ ሕጂ እቲ ኣርቲፊሻል ኢንቴሊጀንስ ማሽን ለርኒንግ ኢልካ በይኑ ይኮነን። ምስ ኣብ ውሽጢ ኣርቲፊሻል ኢንቴሊጀንስ እዩ። ምስ ኣርቲፊሻል ኢንቴሊጀንስ እውን ኣሎ NLP ዝበሃል። NLP ሕጂ ካብቲ ኣብዚ ግዜ እዚ ዝበዝሐ ፕሮጀክት ከምኡ እዩ ዝስራሕ። እዚ ቻትቦት ድሕር ክትሰርሕ ኮንካ ምስ ሰብ ትረዳዳእ፣ እንድሕር LLM ድሕር ክትሰርሕ ኮንካ፣ እንድሕር ዝኾነ ምስ ቻትቦት ሕጂ ኣብኣ ፍናን ጽብቕቲ ሓበሬታ እንድያ። ንኣብነት ኢንፎርሜሽን ዴስክ ወይ ናይ ሓበሬታ ዝበሃል ኣብ ዝኾነ ቦታታት ኣሎ። ንኣብነት ኣብ ሚኒስትሪታት እንድሕር ደው ኢልካ፣ ኣብ ትካላት እንድሕር ደው ኢልካ፣ ጸሓፊት ትቕበለካ፣ ሰክረታሪ ትቕበለካ እሞ ሓበሬታ ትህበካ። ኣብ መብዛሕትኡ ትካላት ዓበይቲ ናይ ዓለምና፣ ዋላ እውን ኣብተን ማእኸሎት፣ ሕጂ ድማ ዋላ ኣብተን ንኣሽቱ ግን ቻትቦት እዩ መጺኡ ዘሎ። ምስአን ትረዳዳእ ኣብ ክንዲ ስለዚ ሰብ። እቲ ቻትቦት ብኸመይ? ቻትቦት ማለት ኣክንዲ ንትካል ደሊኻ፣ ኣክንዲ ሰብ እሱ ተቐቢሉ ሓበሬታ ዝህብ AI ማለት እዩ። ስለዚ እዚ ቻትቦት ንብሎ ዘለና ብኸመይ እዩ ዝስራሕ? ሕዚ እዚ ቻትቦት ዝበሃል ከምኡ ግድን ዳታ ሰት ከድልየካ እዩ፣ ግን ዕብይ ዝበለ፣ ብፍላይ ሕጂ ናይ ናትካ ትካል ድሕር ክትሰርሕ ኮንካ ንናትካ ትካል ዝውክል ዳታ ሰት ትባ። ሕጂ ኣብ ክንዲ ስእልካ ናይ ዝኾነ ኣብ ክንዲ ከም ናይ GPT ናይ ኩሉ ሓበሬታ ትባ፣ ዝተወሰነ ንናትካ ጥራይ ትባ ማለት እዩ። ሽዑ NLP ቴክኒክስ ዝበሃል ኣሎ፣ ነቲ ናቹራል ላንጉጅ ፕሮሰሲንግ ማለት እዩ። ከመይ ጌራስ ነቲ ናይ ሰብ ቋንቋ ስኒ ተረዲኣ፣ ከመይ ጌራ ኣመዓራርያ፣ ግራመር ዋላ ጌጋ ሃለዎ ገለ ኣመዓራርያ ነቲ ሓሳብ ወሲዳስ ከመይ ጌራ መልሲ ተምጻልካ ማለት እዩ። ሕጂ እዚ NLP የድልየካ ማለት እዩ። ሕጂ ኣብ ዝበዝሕ ዋላ ኣብ ስፒች ሪኮግኒሽን ዋላ ቪርቹዋል ኣሲስታንት፣ ኣሌክሳ፣ ዝኾነ ኮርታና ገለ ኩሉ ከምኡ እየን ዝጥቀማ። NLP ቴክኒክስ የድልየካ እዩ። Tech Insight Eritrea, bringing the knowledge near. From the land of sun and sea, where ideas will appear, unlocking innovation, shining light on what's inside. Tech Insight Eritrea, let's embrace the future bright. Tech Insight Eritrea, a bridge between old and new, connecting minds across the globe, sharing ideas so true. From app inventor to AI, we're embracing the digital tide. Tech Insight Eritrea, let the tech revolution ride. ሕራይ ፍናን፣ እዚ ክንብሎ ዝጸናሕና ብምሉኡ ብዛዕባ ኣርቲፊሻል ኢንተሊጀንስ ወይ ሰብ ሰርሖ ብልሒ፣ ማሽን ለርኒንግ ወዘተ፣ እዞም GPT ክትጠቕሶም ዝጸናሕካ ሶፍትዌራት እዮም። ሶፍትዌራት እንዳዓበዩ ይኸዱ ኣለዉ ንብል ኣለና። ሞር ዳታ ወይ ሓበሬታ ይደልዩ እሞ ንዕኡ ይምስርሕዎ ወይ ፕሮሰስ ይገብርዎ ወዘተ ክንብል ጸኒሕና። ነዚ ንምግባር ግን ዓቕሚ ናይ ሃርድዌር የድሊ እዩ። ዓቕሚ ናይ ኮምፒውተር የድሊ እዩ። ስለዚ ኣብ መጀመርያ ዝነበራ ኮምፒውተራት CPU ነይረን። ነታ CPU ዋላ እውን ኖርማል እዚ ሕጂ ንሕና ንሰርሖ ዘለና ቪድዮ ኤዲተርና ኤዲት ክገብሮ እንተ ደኣ ኮይኑ ዝጥቀመላ ላፕቶፕ ወይ ዴስክቶፕ GPU ዘለዋ ክትከውን ኣለዋ፣ ግራፊክ ፕሮሰሲንግ ዩኒት። ግራፊክ ፕሮሰሲንግ ዩኒት ከዓ እንዳዓበየ ክመጽእ ጸኒሑ። ኣብ ዝሓለፈ እውን ኣምጺና ነርና፣ መወዳድርቲ ዘይብሉ ኤንቪድያ ዝሰርሖ ኣሎ ኢልና ንዕልል ነርና። እሞ ኩነታት ናይ ሃርድዌር ከመይ ትከታተሎ ኣለኻ? ኣበይ በጺሑ ኣሎ? ካበይ ጀሚሩ ኣበይ በጺሑ ኣሎ? ኣብዚ ምስቲ ናይ ሶፍትዌር ዘለዎ እንዳተኣሳሰርካ። ሕጂ ምስ ኣርቲፊሻል ኢንተሊጀንስ ምስ መጸ፣ እቲ CPU ዝነበረ፣ ሕጂ እቲ CPU ብGPU እዩ ዝትካእ ዘሎ። ግን CPU ይጠፍእ ማለት ኣይኮነን ካብታ ኮምፒውተር። እቲ GPU ምስኡ ይመጽእ ማለት እዩ። ሕጂ እውን NPU ዝመጸን እውን ኣለዋ ላፕቶፕ ካብ ሕጂ ጀሚረን ማለት እዩ። ዝተወሰነ እዩ ነይሩ ቀደም፣ ሕጂ ግን ዝመጸን ኣለዋ። ሕጂ እቲ ፍልይነቱ እንታይ እዩ? እቲ CPU ዝበሃል ናይታ ኮምፒውተር፣ እታ ኮምፒውተር ተወሊዓ ክሳብ ትጠፍእ ክትሰርሖ ስራሕ ዝቆጻጸር ማለት እዩ። ፕሮሰሰር ዝገብር። ኩሉ ፕሮሰስ ዝገብር እሱ እቲ CPU ናቱ ስራሕ እዩ። GPU ምስቲ፣ ዋላ GPU እኮ ምስኣ ዘይመጸ እኮ ዋላ ኤክስተርናል እኮ ክትጥቀም ትኽእል ኢኻ። ምስቲ ኮምፒውተር ዋላ ሓንቲ ምትእስሳርሲ የብሉን። GPU ሕጂ ቀንዲ ጥቕሙ ነቲ ንስእሊ ንቪድዮታት ምስራሕ እዩ፣ ወይ ንዓበይቲ ዳታታት። ነቲ ዳታ ሰት ስኒ ከም ሎድ ምግባር ወይ ረንደር ምግባር ነቲ ክስታይ ከዓ ዋላ ንኣኒሜሽን ዋላ ረንደር GPU ኢኻ ትጥቀም። ሕጂ እቲ GPU ዝበሃል ሕጂ ኣብ ብዙሕ ነገር እዩ ዝጠቅም። ኣብ ኣርቲፊሻል ኢንተሊጀንስ ጥራይ እውን ኣይኮነን፣ ኣብ ክስታይ እውን ይጠቅም፣ ኣብ ሳይበር ሴኩሪቲ። ሕጂ ብሪት ፈርስት ኣታክ ዝበሃል ኣሎ። ብሪት ፈርስት ኣታክ ማለት ነቲ ፓስወርድ ስኒ ካብ 0 ጀሚርካ ክሳብ ተን 8 ካራክተር ዝመላስ ኩለን ትፍትነን ማለት እዩ። ሕጂ ንዕኡ ትፍትኖ እታ ናትካ CPU ድሕር ኮይና ነቲ ግዜ ዝወስደላ ማለት እዩ። GPU ድሕር ተጠቂምካ ኣብ ዝሓፀረ ግዜ ይጠቕመካ ማለት እዩ። ሕጂ GPUስ ኣብ ኣርቲፊሻል ኢንተሊጀንስ ጥራይ ኣይኮነን ዝተርፍ። ሕጂ ምስ ኣርቲፊሻል ኢንተሊጀንስ እምበር ዝጥቀም ካብ ቀደም እውን ኣብ ቪድዮ ኤዲቲንግ ይጠቅም ነይሩ፣ ኣብ ረንደሪንግ ይጠቅም ነይሩ፣ ኣብ ካልእ እውን ይጠቅም እዩ። ኣብ ኣርቲፊሻል ኢንተሊጀንስ ሕጂ እዩ ዝተኣታቶ ዘሎ። ሕጂ እዚ ኤንቪድያ GPU ዝበሃል ግን ሕጂ ንምሉእ ዳታ ሰንተር ዘስርሕ መፂኡ ኣሎ። ሕጂ ክሳብ 20,000 ኤንቪድያ GPU፣ ናይ GeForce ኣሎ፣ ኣብ ዳታ ሰንተር ሙሉእ ዝሰርሕ ማለት እዩ። ሕጂ በዚ GPU እዚ ጌርካ ከዓኒ GPT ዲቨሎፕ ክትገብር ትኽእል፣ ወይ ካብ 7 ቢልዮን ዝነበረ እዚ ፓራሜተር ናብ ትሪልዮንስ ዋላ ክትቅይሮ ትኽእል እቲ ዳታ ሴት። ሽዑ እታ ኮምፒውተር እታ ናትካ ትሰርሓ ሞዴል ከዓኒ ዝዓበየ ክስታይ ይህልዋ ማለት እዩ፣ ዝዓበየ ኣፍልጦ ይህልዋ ማለት እዩ። ሽዑ ራን ክትገብሮ ከለኻ ናብቲ ዳታ ሰንተር ናትካ ራን ምስ ገበርካያ፣ ብክላውድ ቤዝድ ዝበሃል ኣሎ ናይ ኣርቲፊሻል ኢንቴሊጀንስ፣ ብክላውድ ጌርካ እውን ክትጥቀመሉ ትኽእል ማለት እዩ። ስለዚ ተራ ናይ ኣርቲፊሻል ኢንቴሊጀንስ ኣብ ሕብረተሰብ ንሪኦ ኣለና። ስለዚ ኣርቲፊሻል ኢንቴሊጀንስ ወይ ዕቤት ክህሉ እንተ ደኣ ኮይኑ፣ ዓበይቲ ዝበሃላ ካምፓኒታት ከም በዓል ኤንቪድያ ንሃርድዌር፣ ነቲ ሃርድዌር፣ ነቲ ኮምፒውተር፣ ነቲ ባዕሉ ነቲ ድሮ ኣካል ናይ ኮምፒውተር ንብሎ ዝምስርሓ ድሕሪ መጋረጃ ናይዚ ሶፍትዌር ኣለዋ ንብል ኣለና። ካብተን ዓበይቲ ዝበሃላ ኣብዚ ሰዓት እዚ ሕጂ ሓደ ኤንቪድያ ጠቒስና ነርና። ካልኦት በዓል መን ኣለዋ ለንቀነ ዝተኸታተልከ? AMD ኣሎ። ናይ AMD ሕጂ ራድየን ዝበሃል ኣሎ፣ AMD ራይደን። እሱ ኣሎ፣ AMD ራይደን 6000፣ ሕጂ እሱ ዋላ ዝዓበየ እንድዩ፣ ግን ክሳብ መዓር ኤንቪድያ ኣይመጽን እዩ። ኩሉ ሰብ ስኒ ዋላ ዝኾነ ሪኮመንድ ክገበርካ ኮይኑ ስኒ እታ ናይ ኤንቪድያ እዩ ዝነግረካ ማለት እዩ። ስለዚ እሱ ጥራይ እውን ክልተ ዓበይቲ ደን ኤንቪድያን ንኣብነት ከምዚ ዝበልካዮ ራድዮን ኣሎ ናይ AMD፣ ናይ ኤንቪድያ እውን ካልኦት ኣሎ። ስለዚ ብጀካ እዞም ክልተ ካልኦት መን ኣለዉ ተወዳደርቲ ዝበሃሉ? ናይ ኣፕል እውን ኣሎ። ናይ ኣፕል ከ ኣሎ። ሕጂ ኣፕል ሲሊኮን ካብ ዝጥቀም M1 ማለት እዩ። ካብ 2021፣ 22 ጀሚርዎ። ሕጂ ኣብተን መጀመርታ M1 ዝበሃላ ዝነበራ ኮምፒውተር ናይ ማክቡክ። M1 ሕጂ ግራፊክ ፕሮሰሲንግ GPU እዩ። ቀደም ሕጂ ኣፕል ናይ ኢንተል እዩ ዝጥቀም ነይሩ፣ ግን ሕጂ ግን ናብ ናቱ ኣፕል ሲሊኮን ዝብል ሰሪሑ። ሕጂ እቲ M1፣ M2 ዝበሃል ዝተፈለዩ GPU የብሉን፣ ኣብ ውሽጡ ዘለዎ GPU ኣሎ። እወ፣ ግን ኣብኣ ሕጂ ምሽ ንኣብነት ኣፕል ሲ A ሲሪስ ባዮኒክ ዝበሃል ኣለዎ ናቱ። ስለዚ እሱ ፕሮሰሰር እዩ። ኣብ ኣይፓድ፣ ኣብ ኣፕል ዝጥቀመሉ እዩ። እዚ ምስኡ ከተተኣስሮ ኢለ እየ። እዚ M ሲሪስ ዝበሃል ሕጂ ክሳብ M4 በፂሑ ዘሎ ኸ? እወ፣ ሕጂ እዘን M ሲሪስ ዝበሃል ሕጂ እቲ M ዝበሃል ሲሪስ ኒ ኢንተል ዝጥቀም ዝነበረ CPU ኣብታ ውሽጢ ንእሽተይ እታ M4 እታ M ቺፕ ስኒ GPU ኣሎ፣ NPU ኣሎ፣ CPU ኣሎ። ሰለስቲኡ ዝሓዘ እዩ። ሕጂ NPU ኣክሰለሬሽን ኣሎ። ሕጂ ናይ ማሽን ለርኒንግ ድሕሪ ትሰርሕ ኣለኻ ናብታ NPU ኸይድ፣ GPU ድሕሪ ረንደር ትገብር ኣለኻ ናብታ GPU ኸይድ ማለት እዩ። ሕጂ M3 እታ ቤዝ ሞዴል ኣላ ኣብ ማክቡክ ኤር ትመጽእ ማለት እዩ። M3 ፕሮ፣ M3 ማክስ ከዓኒ ኣብዘን ዓበይቲ ኣብተን ማክቡክ ኤር፣ ኣይማክ ኣበን ዝመጽእ ኣሎ። ኦኬ፣ ስለዚ እዞም ኣብዚ ሰዓት እዚኣ ዓንዲ ሕቖ ናይ ሶፍትዌር ወይ ዓንዲ ሕቖ ናይ ኣርቲፊሻል ኢንቴሊጀንስ ኮይኖም ዘለዉ ሲ እቶም ሰራሕቲ ናይ ሃርድዌር ኢና ንብል ኣለና። ካብኦም ከዓ ሰለስተ ክንጠቅስ ጸኒሕና። ሓቂ ሓደ AMD ጠቒስና፣ ካልኣይ ኤንቪድያ ጠቒስና፣ ሳልሳይ ከዓ ኣፕል። እዚኦም እቶም ሰለስተ ዝበሃሉ ኣዝዮም ዓበይቲ ተወዳደርቲ እዮም። ኦኬ፣ ብጀካ እዞም ክንጠቕሶም ዝጸናሕና GPU ኮይኖም ሓድሽ ሕጂ 2024፣ 2023 መወዳእታ ዝፋለጥ ዘሎ ግን እዚ ናይ NPU ቴክኖሎጂ እዩ። ብዛዕባኡ እንታይ ክትብለና ትኽእል? NPU ሕጂ ምስ ኣርቲፊሻል ኢንቴሊጀንስ ሞዴል ወይ ማሽን ለርኒንግ ሞዴል ምስራሕ ምስ መጸ ኣብ ክንዲ ካብ GPU ትጽበ ንዑ ኢሉ ንበይኑ ኢሉ ዝተሰርሐ ማለት እዩ NPU። ሕጂ NPU ኒውራል ፕሮሰሲንግ ዩኒት ማለት ነቲ ኒውራል ኔትወርክ ዝጥቀም ናትካ ሞዴል ስኒ ከም CNN ዝጥቀም ማለት እዩ ፍሬምወርክ ናይ ማሽን ለርኒንግ፣ እቲ ኣልጎሪትም ናይ ማሽን ለርኒንግ ዝጥቀም ስኒ ኣብ ክንዲ ኣብ GPU ዝምርኮስ ናብ NPU ይምርኮስ ማለት እዩ። ሕጂ NPU ቪድዮ ረንደር ክትገብረሉ ትኽእል ኢኻ። በይኑ ንክስታይ ንማሽን ለርኒንግ ኣርቲፊሻል ኢንቴሊጀንስ ኢሉ ስለ ዝተሰርሐ እሱ ንኸማ ክትሰርሕ የጠቅመካ ማለት እዩ። ሳልሳይ ራብዓይ እውን ኣሎ TPU ዝበሃል። TPU ሕጂ ናይ ተንሰር ፍሎ ማለት እዩ፣ ተንሰር ፕሮሰሲንግ ዩኒት ብጉግል ዝጥቀምሉ ማለት እዩ። ሕጂ ተንሰር ፍሎ ዝበሃል ከም ልክዕ ከም ቶርች፣ ፓይቶርች ዝበሃል ካብቶም ዓበይቲ ፍሬምወርክ ናይ ማሽን ለርኒንግ። ሕጂ ማሽን ለርኒንግ ሞዴል ድሕር ክትሰርሕ ኮንካ ወይ ሎድ ክትገብር ድሕር ኮንካ ከም GPT-2 ወይ ገለ ድሕር ሎካሊ ሎድ ክትገብሮ ኮንካ እዞም ክስታይ ትጥቀም፣ እዘን TPU ዝበሃላ ተንሰር ፍሎ። ሕጂ ተንሰር ፍሎ ፍሬምወርክ ድሕር ትጥቀም ኣለኻ ኩሉ ግዜ ጉግል NPU ይጥቀም፣ GPU ይጥቀም፣ ክስታይ ጥራይ ዝጥቀም እዘን TPU ዝበሃላ ናይ ተንሰር ፕሮሰሲንግ ዩኒትስ ማለት እዩ። ጽቡቕ። ስለዚ ብዛዕባ ክሳብ ሕጂ ንዛረበሉ ዘለና ኣብ ኣርቲፊሻል ኢንቴሊጀንስ ወይ ኣብ ሶፍትዌር ሞዴል ተዛሪብና ኣለና። ንዕኡ ዓንዲ ሕቖ ካብ ዝኾንዎ ከዓ እዞም ክትጠቕሶም ዝጸናሕካ ናይ ሃርድዌር ኣለውና። ስለዚ ሶፍትዌርን ሃርድዌርን ብዕምቆት ኢኻ ትፈልጦም፣ ነቲ ዝመጽእ ቴክኖሎጂ ከዓ ብዕምቆት ኢኻ ትከታተሎ። ምናልባት ተዓዘብትና እዚ ቆልዓሲ ክንድዚ ዓቕሚ፣ ክንድዚ ትንተና ናይ ቴክኖሎጂ ካበይ እዩ ምፅእዎ ትብል እታ ዝፅበይዋ ሕቶ ምዃና ፍልጥቲ እያ። እሞ ካበይ ኢኻ ትረኽቦ እዚ ኩሉ ሓበሬታ? ብኸመይ ኢኻ ኣብዚ ነዚ ክትፈልጦ ክኢልካ? ኣብ መጀመርታ እዚ ብክሳይ ብኮምፒውተር ኣይኮንኩን ጀሚረ። መጀመርታ ብናይ ኣስትሮኖሚን ብኮስሞሎጂካል ስታዲስ ዝበሃል ናይ ከምዚ ናይ ጠፈር ገለ ተፅንዕ። ሽዑ ምስኡ ሪሰርች እናገበርኩ ከለኹ ሽዑ ናብ ኮምፒውተር ክስተገይረ ተገዲሰ። ሽዑ ኮምፒውተር ምስ ተገደስኩ መጀመርታ ኣብ ፖሊቴክ ናይ ኮምፒውተር ናይ ቤዚክስ፣ ኮምፒውተር ቤዚክስ ተማሂረ፣ ማለት ናይ ኮምፒውተር ሜንተናንስ ምስቲ ሃርድዌር ማለት እዩ። ሽዑ መሊሰ ናብ ስድራይ ዘምፅእለይ ቪድዮታት ከዓኒ ብመፅሓፍትን ከዓኒ መጀመርታ ቅድሚ ፕሮግራሚንግ ኮምፒውተር ሳይንስ ተማሂረ። ኮምፒውተር ሳይንስ ኣሎ ሕጂ ቁሩብ ክራሽ ኮርስ ካብ መፅሓፍ ካብ ቪድዮ ገለ ዘምፅእለይ ኣብ ዝረኸብዎ ካብኡ ተማሂረ ኮምፒውተር ሳይንስ። ሽዑ ኮምፒውተር ሳይንስ ድሕሪኡ ኣልጎሪትም ከመይ ጌርካ ዲዛይን ትገብር። ኣልጎሪትም ሕጂ ኣልጎሪትም ድሕሪ ዘይትፈልጥ ኮይንካ ዋላ ሓንቲ ክትሰርሕ ኣይትኽእልን ማለት እዩ። ኮምፒውተር ሳይንስ ኣልጎሪትም ሲ ነታ ናትካ ክትሰርሓ ደሊኻ ዘለኻስ ብፕሰዶ ኮድ ዝበሃል ኣሎ። ንእንግሊሽ ዝመስል ኮይኑስ ግን ናብ ፕሮግራሚንግ ዝተቐረበ ብኡ ጌርካ ዲዛይን ምስ ገበርካ ኢኻ ትሰርሖ። ሕጂ መጀመርታ ኣልጎሪትም፣ ሽዑ ዳታ ስትራክቸር ገለ ነበርካ ናይ ኮምፒውተር ሳይንስ ተማሂረ። ሽዑ ፕሮግራሚንግ ክጅምር ከለኹ ብሲ እየ ጀሚረ። ሲ ከዓ እቲ ዝቐለለ ስለ ዝኾነ ኩሉ ሰብ ድሕሪ ሲ ተማሂሩ ጃቫስክሪፕት ክመሃር ይኽእል፣ ጃቫ ክመሃር ይኽእል፣ ዋላ ፓይተን። ሽዑ ድሕሪ ሲ ናብ ጃቫስክሪፕት፣ ካብ ጃቫስክሪፕት ናብ ዌብ ዲቨሎፕመንት፣ ካብ ዌብ ዲቨሎፕመንት ሽዑ ናብ ፓይተን። ሽዑ ፓይተን ከዓ ምስ ማሽን ለርኒንግ ስለ ምትእስሳር ዘለዎ ማሽን ለርኒንግ ተማሂረ ማለት እዩ። ቀንዲ ግን ሓወቦይ ኣሎ ዝተማሃረ ብፒኤችዲ። ሕጂ እሱ ኣብ ዝመፃሉ ግዜ እዚ ሪሶርስስ ኣምፃለይ፣ ካብኡ ከዓ ተመርኪሰ ከዓኒ ማሽን ለርኒንግ ሞዴልስ ክሰርሕ ጀሚረ። ፅቡቕ ፍናን፣ ካልእ ተራ ኣብ ቤት ትምህርትታት ትመሃሮ ካልእ እውን ኣዕሊልካኒ ነርካ እሞ ከማኻ መንእሰያት ኣብዚ እዋን እዚ ብዙሕ ግዜ ብዛዕባ ስፖርት ትንተና ክገብሩ ንርእዮም ኢና። ኣርሰናል ከምዚ ሓዲራ፣ ቸልሲ ከምዚ ኮይና፣ ገለ ካብቲ ብዙሕ ግዜ ኣብ ዕድሜኻ ኣብ ዕድሜና ዘለዉ መንእሰያት ተምሃሮን ዝዕልሉሉ እዮም። ንስኻ ሕጂ ኣብ ካልእ ፊልድ ትግደስ ዶ? ኣብ ኩዕሶ፣ ኣብ ገለ፣ ዋላ ኣብ ቴክኖሎጂ ጥራይ ኢኻ? ንተምሃሮ ኸ ምናልባት ኣብዚ ናትካ ዓውዲ ተመክሮ ምእንቲ ክኾኖም ኣብዚ ንስኻ በፂሕካዮ ዘለኻ ካብ ኮስሞስ ጀሚርካ ካብ ጠፈር ጀሚርካ ኢኻ ናብ ኮምፒውተር መፂኻ ዘለኻ። ስለዚ ንመሳቱኻ ወይ መማህርትኻ ብዛዕባ እዚ እንታይ ትብሎም? ካበይ ክውከሱ ክእሉ ዘለዎም፣ ብኸመይ ክጥቀምሉ ክእሉ ዘለዎም ሪሶርስ? ኣነ መጀመርታ ብኩዕሶ ገለ ወላ ሓንቲ ኣይፈልጥን ኣይግደስን እውን። እዚ ናይ ቀንዲ ኣብ ኮምፒውተርን ኣብዚ ናይ ኮምፒውተር ሳይንስ ናይ ቀንዲ ናይ ኣስትሮኖሚ ን ኮስሞሎጂ። ሕጂ ዋላ ፕሮጀክት ክሰርሕ ከለኹ ሕጂ ናይ ኮስሚክ ማይክሮዌቭ ዲቴክሽን ኣላ ሲስተም ብማሽን ለርኒንግ ሰራሕኳ ማለት እዩ። ሕጂ እሳ ከመይ ጌራ ነቲ ካብ ጠፈር ዝወፀ ነቲ ብርሃን ምሽሎ ኮስሚክ ሬይ ንዑስ ከመይ ጌራ ዲቴክት ጌራ ፕሬዲክሽን ናታ ትወስድ ማለት እዩ። ሕጂ እዚ ከምዚ ናይ ምስ ኮስሞሎጂ ዝተተኣሳሰረ ምስ ኩሉ ናይ ፕሮግራሚንግ ብሓፈሻ ብዙሕ ፕሮጀክት ዝሰርሕ ናይ ማሽን ለርኒንግ ብፍላይ ነቶም ከምዚ ሰባት ኣብ ኮምፒውተር ሳይንስ ወይ ኣብ ማሽን ለርኒንግ ዝግደሱ ከዓኒ እዚ ክስታይ ይብሎም እንተሊ ግዜኦም ተጠቀምሉ ብፅቡቅ፣ ትምህርትኻ ንፉዕ። ሕጂ ትምህርቲ ንፉዕ ኢኻ። ኣበይ ኢኻ ትመሃር ዘለኻ? ደንበ ሰንበል። ካልእ ሕጂ ኣብ ናይ ትምህርቲ ዘሎ መምሃራና ናይ ኣይሲቲ ይኹን ገለ ኣብ ከምኡ ብዙሕ ክስታይ ስለ ዝምህሩና ካብኡ ተመርኪሰ መሊሰ ኣብ ናይ ቴክ ኢንሳይት ከዓኒ ካብቲ መደባት ናይዚ ብፍላይ እዚ ናይ ሓደሽቲ ዘዝወፀ ክስታይ ቴክ ብሪፍስ ካብ እየ ዝሪኦ ነይረ። ካልኣይ ከዓ እዚ ተገዳስነት ናይ ኮምፒውተር እውን ካብቲ ናይ ማሽን ለርኒንግ ንስኻ ተምፅኦ ናይ ኣርቲፊሻል ኢንተሊጀንስ ካብኡ ተመርኪሰ እየ ኣማዕቢለዮ። ምስ ንስኻ ትገበለይ ቴክስት ዝገበርኩልካ ትምህርቲ ስለ ዝነበርካ ካብኡ ከዓ። ኣብኣ ንፉዕ ኢኻ። ኩሉ ግዜ ዳርጋ ካብቶም ድከታተሉ ጥራይ ደይኮነሲ ርእይቶ ትህብ፣ ኔክስት ብዛዕባ እዚ እውን ኣምፃልና ገለ ትብለኒ ኢኻ ብዙሕ ግዜ። ብዛዕባ እዚ ፍናን ዝበለኒ ኢለ ደምፃኽዎም ብዙሕ ነገራት ኣሎ። ስለዚ ኣብኣ ኣተኪርካ ሕጂ ተምሃራይ ሻሙናይ ክፍሊ ቤት ትምህርቲ ደንበ ሰንበል ከም ምዃንካ፣ ምሉእ ብምሉእ ምንጭታትካ ወይ ስርሓትካ ኣብ ኤርትራ ኾንካ፣ ካብ መምሃራንካ፣ ካባና፣ ካብ ኣብ ከባቢኻ ዘለዉ ስድራ ቤትካ ተሞርኪስካ ዝዓበኻ ከም ምዃንካ መጠን፣ ከማኻ ተገዳስነት ዘለዎም ኣለዉ ብዙሓት መንእሰያት፣ ብዙሓት ኣለዉ። ባይዘወይ ከምዛ ናትካ ደድሕሪ መደብ ቴክስት ዝገብሩለይ፣ ምሳይ ዘዕልሉ፣ ብቴክስት ጥራይ ዝተፋለጥክዎም ኣለዉ ከምዚ ናትካ። ንዕኦም እንታይ ክትብሎም ትኽእል ኣብዚ ናትካ ደረጃ ንኽትበጽሑ? ሓደ። ካልኣይቲ ኸኣ ሻሙናይ ክፍሊ ኢኻ ደለኻ፣ ሕጂ ንዓመታ ታሽዓይ ክፍሊ ክትጅምር ኢኻ፣ ሃይስኩል ካልኣይ ደረጃ ክትኣቱ ኢኻ። መወዳእታ ኣብ ኮሌጅ ኣበይ ኢና ክንረኽበካ? እዛ ነዞም ኣብ ቴክኖሎጂ ዝግደሱ ኣብ ክንዲ ካብ ዜሮ ጀሚርኩም መሊስኩም ፕሮግራሚንግ ተማሂርኩም፣ ካብ ዜሮ ናብ ክንዲ ፕሮግራሚንግ እንዳተማሃርኩም ገለ ካልእ ናይ ቀደም ክስታይ ትመሃሩ፣ ከም ፕሮግራሚንግ ኣብ C ክትመሃሩ የብልኩምን። ኣብ ፓይቶን ሕጂ እቲ ንጀመርቲ ዝሕግዝ ዝበሃል ፕሮግራሚንግ ላንጉጅ ወይ ጃቫስክሪፕት። ሕጂ ኣብ ምስቲ ዘሎ ሓድሽ ቴክኖሎጂ ክትሰርሑን ሕጂ ድሕሪ ናይ ኣርቲፊሻል ኢንተሊጀንስ ወይ ማሽን ለርኒንግ መፂኡ ኣሎ። ኣብ ክንዲ ናይ ካልእ ናይ ፕሮግራሚንግ ናይ ዌብ ዲቨሎፕመንት ትሰርሑ ኣብ ማሽን ለርኒንግ ን ኣርቲፊሻል ኢንተሊጀንስ ካን ትግደሱ ቀንዲ። ስለዚ ብፓይቶን ክጅምሩ ኣሎ። ብፓይቶን ክጅምሩ፣ ካልኣይ ካን ምስ ሓድሽ ዘሎ ቴክኖሎጂ ክኸዱ። ክላለዩ ኣለዎም። ፅቡቅ። ፍናን ኣበይና ክንረኽበካ? ኣብ ኮሌጅ እንታይ ኢኻ ትመሃር? ኣብ ኮሌጅ ምስዚ ናይ ኮምፒውተር ሳይንስ ሕጂ ናይ ዝተምሃርኩ ኮምፒውተር ሳይንስ ኣብኡ ተማሂረ፣ ብካልእ ካን ምስ ኮስሞሎጂ ዝተተሓሓዘ ኮይኑ ምስ ኮምፒውተር ሳይንስ ናይ ኮምፒውተር ሳይንስ ናይ ኮምፒውተር ኮስሞሎጂ። ሳይንስን ድሕሪኡ ዘሎ ክትቅፅል ኢኻ ማለት እዩ። Tech Insight Eritrea. Tune in every week. We bring the latest tech. Yeah, we're the geeks. From gadgets to innovations, it's all on display. Tech Insight Eritrea, the only way. In Eritrean TV, we're breaking new ground, exploring the tech world, spreading knowledge all around. We bring the future to your screen. It's an incredible sight. Tech Insight Eritrea. We shine the light. ብዙሓት ፕሮጀክታት ኣለዎም ዝሰራሕካዮም። ምስ እዚ ክንዛረበሉ ዝፀናሕና ምናልባት ምስ ዘለና ግዜ ደይ ከነቕርቦም ንኽእል ኢና፣ ግን ክትጠቕሰልና ምእንታን፣ ሰሪሕካዮም ዘለኻ ፕሮጀክታት መብዛሕትኦም በቲ ዘለካ ዓቕሚ ናይ ፕሮግራሚንግ ዝሰራሕካዮም እዮም። እንታይ እንታይ ሰሪሕካ ኣለኻ? ኣብ ሕጂ ነዛ ሎማዓንቲ መደብ ናይ ማሽን ለርኒንግ ፕሮጀክት ሰሪሐ ብዙሕ። ሕጂ እዚ ናይ ማሽን ለርኒንግ ፕሮጀክት ከመይ ማለት እዩ? ሓንቲ ላ ናይ ልክዕ ከም ናይ ኣልፋጎ ዝነበረ ናይ 2012 ባዕላ ብክስታይ ናታ ዳታ ሴት ናይ ቲክታክ ተገይማ ኣምፂላ ዳታ ሴት ካብኡ ተማሂራ ካብቲ ላበል ኣንቢባ ባዕላ ምስ ዩዘርስ ቲክታክ ተገይም ትፃወት ማለት እዩ። ካልኣይቲ እዚ ስፓም ፊልተር። ሕጂ ቀንዲ ኣብ ሳይበር ሴኩሪቲ እንታይ ምስ ብልኻ እዞም ሕጂ ኣብ ጂሜይል ወይ ኣብ ኣውትሉክ ስፓም ፊልተር ኣሎ። ሕጂ እቲ ስፓም ፊልተር እንታይ ማለት እዩ? ዝኾነ ኣናውንስመንት ህቡኻ። ከምዚ ሓድሽ ወፂኡ ኢሎ ገለ ኣድቨርታይዚንግ ገለ ኣድቨርታይዝ ዘየድልየካ ንዓኻ ማለት እዩ። ዘየድልየካ ገብሩ፣ መሊሶም ሽዑ ሊንክ ህቡኻ። ሕጂ እዚ ማራ ይቀል ፊሽንግ ኣታክ እዩ ዝበሃል። ፊሽንግ ኣታክ ማለት እዚ ነቲ ሰብ ስኒ ብኢሜይል ጌርካ ናቱ ሃክ ክትገብሮ። እወ፣ ሶሻል ኢንጂነሪንግ ማለት እዩ እዚ። ከመይ ጌርካ ስኒ ኣብ ክንዲ ነታ ኮምፒውተር ትሰርቃስ ነቲ ሰብ ሓንጎሉ ክስታይ ትገብሮ ማለት እዩ። ሕጂ ብኸምዚ ብስፓም ዝመጽእ ክንደይ ሽግር ኣሎ። ሕጂ እታ ኣርቲፊሻል ኢንተሊጀንስ ገይረ ሕጂ ኣነ ዝሰራሕክዋ ከመይ ገይሩ ነቲ ኢሜይል ነቲ ስፓም ዲ ኣይኮነን ክላሲፋይ ትገብሮ። ሕጂ ኣሎ ኪወርድስ ኣሎ። እዚ ጉድ ላክ ድሕሪ ዝብል ኮይኑ ፍሉጥ እዩ ናይ ክስታይ ናይ ስፓም ምዃኑ ትፈልጦ ኢኻ። እተን ኪወርድስ ኣውፅእ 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 ቢላ ካብቲ ዳታ ሴት ተማሂራ ንዑ ክላሲፋይ ትገብር ኣላ። ሓንቲ ኸኣ ኣላ ናይ ኮስሚክ ሬይ ዲቴክሽን ሲስተም ኣላ። ከመይ ገይራ ነቲ ኮስሚክ ሬይ ፕሬዲክት ገይራ ነቲ ዳታ ኣናላይዝ ገይራ ብኣስትሮፓይ ናይ ኣስትሮፊዚክስ ዝበሃል ኣስትሮፓይ ማለት ናይ ፓይቶን ላይብረሪ ኣላ። ብኣ ገይራ ከመይ ገይራ ኣናላይዝ ገይራ ከም ትፈላልዮን ፕሬዲክሽን ናታ ከም ትወስድን ገይረ ኣለኹ። ካልኣይ ከኣ ናይ ኣኪረሲ ኣሎ፣ ናይ ክንደይ ናይ ኣርቲፊሻል ሞዴል ብዙሕ ካልእ ካልእ። ምህዞታት ኣለካ፣ ብዙሕ ስራሓት ኣለካ። በብሓደ ክንመጾ ኢና፣ ምኽንያቱ ህዝቢ ክላለዮ ስለ ዘለዎ፣ መሳቱኻ ተማሃሮ እውን ካባኻ ብዙሕ ክመሃሩ ስለ ዝኽእሉ፣ ብዓብዩ ህዝቢ ኤርትራ ካባኻ ብዙሕ እዩ ዝጽበ። ሓንቲ ዝመሰጠትና ካብተን ደረኣኻኒ ግን፣ ምናልባት ኣብዚ እዋን እዚ ቻት ጂፒቲ ንብል ኢና፣ ኮፓይሎት ንብል ኢና፣ ኩሎም እዚኦም ናይ AI ውፅኢት እዮም። ኦፍላይን ብዘይ ኢንተርነት፣ ኮፓይሎት ወይ ቻት ጂፒቲ ዝመስል ስራሕ ዝሰርሕ ሶፍትዌር ከዓ ርኢኻኒ ነርካ። ብዛዕባኡ እንታይ ክትብለና? ሕጂ እሱ ኣብ ኦፍላይን ከመይ ተስርሖ ማለት ዘይኮነስ ባዕለይ ትሬን ዝገብርኮ ማለት እዩ። ባዕልኻ ስኒ ዳታ ሴት ኣምፂኻ፣ ሕጂ እሳ ላይት ዌይት እያ፣ ንእሽተይ ማለት እዩ። ሕጂ ዳታ ሴት ኣምፂኻ ስኒ ኣብ ደሓን GPU ዘለዋ ላፕቶፕ ስኒ ትሬን ትገብራ ነታ ሞዴል ማለት ትሬን ክትገብራ ተኾንካ መጀመርያ ምስ ኢንተርነት ኣላጊብካ ካብ ኢንተርነት ነብሳ ትምህር። ኖ፣ ዳታ ሴት እምበር ተምፃላ፣ ናትካ ዳታ ሴት ትባ። ኦኬ። ዳታ ሴት ሕጂ ብCSV እዩ ዝግበር፣ ብኮማ ሰፓሬትድ ቫልዩ ዝበሃል ማለት እዩ። ሕጂ ኣብኡ ምስ ገበርካላ ካብታ ዳታ ሴት ትምህራ፣ ሽዑ እዚ ኢንፑት ከም ትቕበልን እዚ ከም ትዛረብ ምስቲ ዩዘር ከዓ ትገብር። ሕጂ እዚ እውን ሃርድዌር የድልየካ እዩ፣ ደሓን ዝኾነ GPU ዘለዎ የድልየካ። ኦኬ። ስለዚ ግን ከምታ ዝረኣኽዋ ግን ኦፍላይን ኮይና ብዘይ ኢንተርነት ምስ ቻት GPT ዝመሳሰል ዝሓተትካያ እያ ትምልሰልካ። እወ። ስለዚ እቲ ሓበሬታት ድሮ ከተምህራ ጀሚርካ ኣለኻ ከምኡ ማለት እዩ። እወ፣ ትሬን። ስለዚ እዚኣ ፍናን ሕጂ ከነቕርባ እያ ዋላ እንተፈተና ግን ኣማዕብላ። ምክንያቱ ምስ ኣማዕበልካያ ኦፍላይን ኮይና ምስ ናይ ሮራ ዲጂታል ላይብረሪ እውን ዓንተው ኢልካ ነርካ፣ ካብ ናይ ዲጂታል ላይብረሪ ናይ ኤርትራ ንጥቀመሎም ሓዊስካ ኣማዕቢልካ ከመይ ጌራ ኣብ ቤት ትምህርታት ተገልግል ምስ ገበርካያ ኣብዚኣ ከነቕርባ ኢና። ስለዚ በዚ ኣጋጣሚ እዚ እዚኣ ከም ሓንቲ ኣሳይመንት ይህበካ ኣለኹ። ጀሚርካያ ስለ ዘለኻ ቤት ትምህርታት ክጥቀማላ ዝኽእላ ናይ AI ውፅኢት ደለዋ ኣፀቢቕካ ትሬን ግበራ፣ ኣፀቢቕካ መሃራ። ኣብ ዝመፅእ ዘሎ ዓመት ኣካዳሚክ ይር ሲ ኣብ ቤት ትምህርታት ክንረኽባ ከም ዘለና ጌርካ ተዳልወና። ስለዚ ካልእ ብዙሕ ኣርእስታት ኢና ኣምፂና ፀኒሕና። ምናልባት በዚ ኣጋጣሚ እዚ ከተመስግኖም ትደሊ ወይ ንመሳቱኻ መዘኖኻ ክትብሎም ትደሊ እንተለካ ናይ መወዳእታ ዕድል ክበካ። ንመሳተይ ትምህርቲ ትሕማሙ ንፋ። ሕጂ ከመስግኖም ዝደሊ ስድራይ ኣለዉ። ነቲ ቪድዮታት ካብ ዝረኽቡ ዘምፁለይ ንሓወቦይ ከዓኒ እሱ እዩ ቀንዲ ኣብ ኣርቲፊሻል ኢንተሊጀንስን ማሽን ለርኒንግ ክኣቱ ገይርኒ። እሱ ከዓ ብዙሕ ክሳይ ሪሶርስስ ከዓ የምፃለይ እዩ። ኣብዚ ዝመፀ እውን ብዙሕ ምሳይ ኮይኑ ይሰርሕ እዩ። ንመምሃራነይ ንዓኹም ከዓ ስለዚ ኢንተርቪው። ኣኔልና። እሞ ፍናን ከም ዝበልካዮ ወይ ኣቐዲመ ዝበልኩኻ ካብ ስድራ ቤትካ ጀሚርካ መምሃራንካ፣ ኮሚኒቲ ናትካ ደለኻዮ ሕብረተሰብ ብዓቢኡ ከዓ ሃገር ካባኻ ብዙሕ ነገር ከም ትፅበ በዚ ኣጋጣሚ እዚ ክነግረካ ደሊ። ምክንያቱ ህዝቢ ኤርትራ ርኢካ ኣሎ፣ ዘድሊ ምትብባዕ ኣይፍለየካን እዩ ኣጆኻ። ስለዚ ከም ዝበልኩኻ ፕሮጀክትታትካ በብሓደ ኣብ ጥቕሚ ንህዝቢ ንተምሃሮ ከም ዝውዕሉ ጌርካ እንዳዕበኻ ክትመፀና ምዃንካ በዚ ኣጋጣሚ እዚ ክላበወካ ደሊ። እምበኣርከስ ዝኸበርኩም ተኸታተልቲ መደብ ቴክ ኢንሳይት ኤርትራ፣ ከምዚ ክትከታተልዎ ዝጸናሕኩም ወዲ 14 ዓመት ተምሃራይ ሻምናይ ክፍሊ፣ ሕጂ ናብ ታሽዓይ ክፍሊ ሓሊፉ ደሎ ተምሃራይ ፍናን እዩ ነዚ ዕላል እዚ ከነካይድ ጸኒሕና። ከምቲ ኣቐዲመ ዝጠቐስክዎ ተምሃራይ ፍናን ዘለዎ ዕምቆት ናይ ስነ ፍልጠት ቴክኖሎጂ ብፍላይ ኣብ ኮምፒውተር ኣብ ፕሮግራሚን ኣዝዩ ሰፊሕ እዩ። ምናልባት ኣብ ብዙሕ ኣርእስቲ ኣብ ዘምጸኻዮ ኣርእስቲ ኣትዩ ከዘራርበካ ይኽእል እዩ። እዚ ድማ ንብዙሓት መሳትኡ ኣብነት ክኸውን ከም ዝኽእል ተስፋ ኤርትራ ከም ምዃኑ ንሎማዓንቲ ከም ጋሻ መሪጸዮ ነይረ። ንሎማዓንቲ ዝነበረና መደብ እዚ ክትከታተልዎ ዝጸናሕኩም እዩ ነይሩ። ዝመጽእ ዘሎ ሰሙን ብኻልእ ብትሕዝትኡ ፍልይ ዝበለ መደብ ክሳብ ንራኸብ ስለ ምክትታልኩም ደጊመ የመስግን። ሰናይ ቅነ።